بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ትሕዝቶና ናይ ክታብ ተውሒድ ኣብኡ ኢና ንቕጽል ዘለና። ولله الحمد والمنة፣ ንነዊሕ ግዜ ኮይኑ ካብቲ ክታብ الأصول الثلاثة، قواعد الأربعة، كشف الشبهات ምስ በልና፣ ሕጂ ብዚ ናይ ክታብ ተውሒድ እውን ኣብቲ መደምደምታ ንርከብ ኣለና። ወረቢ ስብሓነሁ ወተዓላ ካብቶም ሰሚዖም ዝጥቀሙ ክገብረና፣ ዓዘማ ናይ ረቢ፣ ክብረት ናይ ረቢ ኣብ ልብና ክኣቱ፣ ረብል ዓለሚን በቲ ደኣዘዞ፣ ከምኡውን በቲ ነቢና ሙሓመድ ዓለይሂ ሰላቱ ወሰላም መምርሒ ዝሃቡና ብኡ ክንጓዓዝ ረቢ ይወፍቐና። ونسأل الله عز وجل أن يحسن ختامنا። ክቡራት ኣሕዋት፣ ሎም መዓልቲ እውን ካብተን ኣገደስቲ ዝኾና ኣብ ናይ ክታብ ተውሒድ ዝዝክርዋ ብዛዕባ ማሕላ ምምሓል። ሓደ ሰብ ክምሕል እንተ ደኣ ኮይኑ ሽም ናይ ረቢ እዩ ድጽውዕ። እሞ ሽም ናይ ረቢ ምጽዋዕ እንተ ደኣ ኮይኑ ንዝኾነ ንዝነኣሰን ንዝዓበየን እንዳመሓልካ ክትዛረብ የብልካን። ረቡና ዓዘ ወጀል እውን واحفظوا أيمانكم ኢሉ፣ እቲ ማሕላኹም ሓልውዎ ኢሉ። ولذلك ما جاء في كثرة الحلف፣ ሓደ ሰብ ምምሓል ከብዝሕ፣ እዚ ሓደ ካብቲ ናይ ኢማን ዳዕፊ እዩ። أن الاستهانة بالحلف بالله تنقص بالتوحيد። ማሕላ ሱቕ ኢልካ ሸለል ምባል፣ ጸጸኒሕካ ምምሓል፣ ንማሕላ ክብረት ዘይምሃብ፣ እዚ ካብቲ ናይ ኢማን ጉድለት እዩ። كما أن تعظيم الحلف بالله من كمال التوحيد። እቲ ንዝመሓለልካ ወይ ድማ ማሕላ ክትምሕል እንከለኻ ከም ዓቢ ክትሪኦ እንከለኻ፣ ንዓም በቲ ዓቢ ዝኾነ ዓዚም ዝኾነ ረቢ ስብሓነሁ ወተዓላ ስለ ትምሕል ዘለኻ ንማሕላ ዕብየት ክትህቦ ኣለካ። ولذلك ብዙሕ ግዜ ጸጸኒሑ ብዝዓብይን ብንእሽተይን ብዝኾነን ዝምሕል ብዛዕባኡ ድመጸ መጠንቀቕታ ኣሎ ኣብ ሸርዒ ማለት እዩ። وكثرة الحلف معناها الإكثار من الأيمان في كل مناسبة። ዝኾነ ይኹን ንእሽተይ ትኹን ዓብይ ትኹን እንዳመሓልካ ክትዛረብ፣ وقد يكون في غير داع لليمين። ገለ ገለ ድማ ዝምሕል ኣሎ ንሰባት ከደናግር ኢሉ ማለት እዩ። እዚ ዓይነት እዚ ድማ ሓደ ካብቲ ጉድለት ናይ ኢማን እዩ። እኳ ደኣ ምልክት ናይቶም ሙናፊቂን ረቡና ዓዘ ወጀል ኣብ ቁርኣን ዝጠቐሰልና፣ يحلفون፣ ኩላ ግዜ ማሕላ እዮም ድምሕሉ፣ ኮላይ ናይ ሓሶት ዘለዎ። ولذلك ረቡና ዓዘ ወጀል ብዛዕባ ሙናፊቂን እንታይ ኢሉ? ويحلفون على الكذب وهم يعلمون። ንሓሶት ምዃኑ እንዳፈለጡ ይምሕሉ። ከምኡውን ረቡና ዓዘ ወጀል ولا تطع كل حلاف مهين ኢሉ። ማሕላ ደብዝሕ ነዚ ኣይትማእዘዞ ኢሉ። والحلاف كثرة الحلف ማለት እዩ። والله جل وعلا ذكر ذلك من صفات المنافقين። ማሕላ ዘብዝሑ ሙናፊቂን እዮም። ነዚ እዩ ድማ ረቡና ዓዘ ወጀል ኣብ ቁርኣን ናታቶም ኩነታት ክዝክር እንከሎ እቲ ዝብልዎ ዝነበሩ ማሕላ እንዳወሰኹ እዮም፣ እሞ ሓሶት ምዃኑ እንዳፈለጡ። ብዛዕባኦም ረቡና ዓዘ ወጀል እውን من صفات المنافقين فقال فيهم وليحلفن إن أردنا إلا الحسنى والله يشهد إنهم لكاذبون። ንሕና እኮ ንጽቡቕ ደሊና ኢና፣ ንኻሊእ ኣይኮነን ኢሎም ይምሕሉ። ረብል ዓለሚን ይፈልጥ እዩ ሓሶት ምዃኑ። اتخذوا أيمانهم جنة ኢሉ፣ ያዕኒ ሱትራ፣ መከላኸሊ ገይሮሞ እቲ ማሕላ። ብረቢ እንድሕር ምሒሉ፣ ኣስላማይ ድማ ድተመሓለሉ ድማ ማሕላ ዓዚም ስለ ዝኾነ ክኣምን እዩ። ንሳቶም ድማ መሕብኢኦምን መሸፈኒኦምን መከላኸሊኦምን ድገብርዎ ደለዉ ማሕላ እንዳተጠቀሙ እዮም። وكلما قل الإيمان أو عدم الإيمان፣ ኢማን ደይብሉ ሰብ ወይ ኢማን ውሑድ ዝኾነ ኣብ ልቡ፣ حصل التهاون باليمين والحلف፣ ማሕላ ከም ቀሊል እዩ ዝሪኦ ማለት እዩ። والله عز وجل ኣብ ቁርኣን እንታይ ኢሉ? واحفظوا أيمانكم ኢሉ። ኣብ ሱረት ልማኢዳ ብዛዕባ ናይ ማሕላ ረብል ዓለሚን ጠቒሱልና፣ لا يؤاخذكم الله باللغو في أيمانكم ولكن يؤاخذكم بما عقدتم الأيمان فكفارته إطعام 10 مساكين። ሓደ ሰብ እውን ምሒሉ እዚኣ ኣይገብራን እየ ኢሉ ነይሩ፣ ተጣዒሱ እውን ክገብራ እንተ ደኣ ኮይኑ፣ ናይታ ዝመሓላ ሽም ረቢ ስለ ጠቒሱ ስለ ዝመሓለ፣ ናይታ ማሕላ 10 መሳኪን ከብልዕ ኣለዎ ማለት እዩ። ፈከፋራ ናይ ማሕላ إطعام 10 مساكين من أوسط ما تطعمون أهليكم ኢሉ። أو كسوتهم፣ ወይ ድማ ን10 መሳኪን፣ 10 መሳኪን ተብልዕ፣ ወይ ን10 መሳኪን ክዳን ትኸድኖም ወይ ተልብሶም። أو تحرير رقبة፣ ወይ ድማ ኣብ ባርነት ደሎ ካብ ባርነት ነጻ ትብል። ናይታ ምሒልካያ ዝነበርካ እሞ ድማ ምሒልካ ከለኻ ስለ ዝፈጸምካያ ማለት እዩ። እዚ እንተ ደኣ ዘይክኢልካ፣ فمن لم يجد فصيام ثلاثة أيام፣ ሰለስተ መዓልቲ ትጸውም፣ ذلك كفارة أيمانكم፣ እዚ ነቲ ማሕላ ዝመሓልካሉ ተክፊር እዩ፣ ከፋራ እዩ ማለት እዩ። ከም ካሕሳ ማለት እዩ። إذا حلفتم واحفظوا أيمانكم ኢሉ ረብል ዓለሚን። እንታይ ኢሉ? እቲ ማሕላ ሓልዎ ኢኹም። واحفظوا أيمانكم كذلك يبين الله لكم آياته لعلكم تشكرون። إذن جعل في اليمين كفارة፣ ንማሕላ ረብል ዓለሚን ከፋራ ክትገብረሉ ኣዚዙ ማለት እዩ። እንተ ደኣ ሓደ ነገር ክገብሮ ኢልካ ምሒልካ ወይ ኣይገብሮን ኢልካ ኔርካ፣ እሞ ኣብቲ ዝመሓልካዮ እንተ ደኣ ዘይውዒልካ ከፋራ ክትገብር ኣለካ ማለት እዩ። ثم قال واحفظوا أيمانكم። ذكر العلماء عدة تفاسير لهذه اللفظة። احفظوا أيمانكم ክብል ከሎ ረቡና عز وجل لا تحلفوا ማለት እዩ፣ ኣይትምሓሉ። نهي عن الحلف فلا يحلف الإنسان إلا إذا دعت الحاجة። ኣገዳሲ ኮይኑ ወይ ድማ ምእማን ኣብዮምኻ፣ እቲ ነገር እቲ ኣጸቢቕካ ከተረጋግጽ ደሊኻ ተዘይኮይኑ፣ ብዝኾነ ነገር ክትምሕል የብልካን። واحفظوا أيمانكم። ولذلك النبي عليه الصلاة والسلام እንታይ ኢሎም? من حلف بالله فليصدق ኢሎም። እንተ ደኣ ብረቢ ምሒልካ ሓቂ ክኸውን ኣለዎ። ومن حلف له بالله فليرض፣ ብረቢ እንድሕር ደኣ ምሒሉልካ ሓደ ሰብ ድማ ሕራይ ኢልካ ክትቅበሎ ኣለካ። ومن لم يرض فليس من الله፣ ምሒሉልካ ብረቢ ግበራ ኢሉ፣ እስኻ ድማ ጠንጢንካዮ ወይ ራሕሪሕካዮ ክትከይድ ከለኻ፣ እዚ ካብ ናይ ረቢ ኣይኮነን ማለት እዩ። ያዕኒ ንረቢ ዓዘማ ዝፈልጥ፣ ንረቢ ክብረት ዝፈልጥ፣ እንተ ደኣ ማሕላ ሰሚዕካ፣ በቲ ማሕላ ክትትግብር እዩ ዘለካ ማለት እዩ። واحفظوا أيمانكم፣ يعني بحفظها يتضمن النهي عن الحلف إلا إذا دعت إلى ذلك حاجة። ክትምሕል ተኾይንካ፣ ኣገዳሲ ኣድላዪ ተኾይኑ ኢኻ ክትምሕል ደለካ። كأن يطلب منه القاضي፣ ወይ ኣብ ፍርዲ ቤት ቀሪብካ ምሓል እንተ ደኣ ተባሂልካ ሓቂ ተኾይኑ ትምሕል ማለት እዩ። እንተ ደኣ ሓቂ ኮይኑ። ኣማ ናይ ሓሶት ማሕላ ክትምሕል ግን፣ እዚ يمين الغموس፣ እዚ ዓቢ ዘንቢ እዩ። يمين الغموس ዝተባሃለ እውን لأنه يغمس صاحبه في النار ኢሎም። ኣብ ሓዊ ጀሃነም ስለ ዝጠብሰካ ስለ ዝኾነ يمين الغموس ተባሂሉ ማለት እዩ። واحفظوا أيمانكم ክበሃል እንከሎ እውን ካልኣይ ተፍሲሩ أي بالكفارة إذا حنثتم فاحفظوها። እንተ ደኣ ምሒልካ ኔርካ እሞ ነቲ ዝመሓልካዮ እንተ ደኣ ክትፍጽሞ እንተ ደኣ ኮይንካ ንዕኡ ከፋራ ክትገብር ኣለካ። እተን ከፋራ እተን ዝጠቐስናየን ማለት እዩ። ولذلك حديث أبي هريرة ኣሎ፣ قال سمعت رسول الله صلى الله عليه وسلم يقول፣ ኣብ ብዛዕባ ናይ ማሕላ ስኒ ረሱል ከምዚ ክብሉ ሰሚዐዮም ኢሉ። الحلف أي اليمين፣ ምምሓል እኮኒ منفقة للسلعة፣ ብፍላይ ኣብ ንግዲ ዘለዉ ሰባት ይምሕሉ እሞኒ፣ እወ نعم፣ ክትምሕል እንከለኻ ሰብ ኣሚኑካ ኣሎ፣ እቲ ኣቕሓኻ ይኸደልካ ኣሎ። منفقة للسلعة፣ ንዘለካ ንብረት የሽጠልካ ኣሎ ወይ ድማ ከም ዝኸይድ ይገብረልካ ኣሎ። لكن ممحقة للكسب፣ ነቲ ብናይ ሓሶት ምሒልካ ዝሸጥካዮ ግን በረካ ደይብሉ እዩ ድተርፍ። ممحقة للكذب ኢሎም። ነቲ ድማ፣ ነቲ ከስብ ጌርካዮ ዘለኻ፣ ነቲ ከሲብካዮ ዘለኻ፣ ነቲ ረኺብካዮ ዘለኻ ግን እንታይ እዩ ዝገብሮ ዘሎ ማለት እዩ? በረካ እዩ ድለዓል ማለት እዩ። إما بأن تزيل البركة منه ولو بقي፣ ወላ እኮ እንተሓዝካዮ በረካ ዘይብሉ እዩ ድኸውን ማለት እዩ። ወይ ድማ ረበል ዓለሚን እውን ንዐአን መጥፍኢ ይገብረለን ማለት እዩ። إذن منفقة للسلعة ኢሎም ነቢ ዓለይሂ ሰላቱ ወሰላም፣ ነቲ ሒዝካዮ ዘለኻ ወላ እኮ ንብረትካ ብሓሶት እንተሸጥካዮ መምሓቀቱን ሊልከስብ ኢሎም። ኣልከስብ፣ ያዕኒ፣ ዘይኮነ ከሎ ከምዚ እዩ ኢልካ ምሒልካ ንሰብ ኣእሚንካ ወላ እንተ ሸጥካዮ ናይ ሓሶት እንተ ደኣ ኮይኑ በረካ ኣይትረኽበሉን ኢኻ፣ ረቢ ድማ መጥፍኢ ይገብረሉ ማለት እዩ። ሊኣኑ ብሽም ረቢ ዝኣክል ንናይ ኣዱንያ ነታ ዘይትጠቅም ጥቕሚ ንኽትረክብ ኢልካ ስለ ዝመሓልካ ማለት እዩ። ወዓን ሰልማን ኣልፋሪሲ ኣሰሓቢ ኣልጀሊል፣ ሰልማን፣ ካብቶም ሰሓባ ብሉጻት ዝኾኑ እንታይ ይብል? ኣነ ረሱለላሂ ሰለላሁ ዐለይሂ ወሰለም ቃል፣ እዚ ሕጂ ዓቢ ዓቢ መጠንቀቕታ እዩ ብዛዕባ ናይ ማሕላ። እንታይ ኢሎም ነቢ ዓለይሂ ሰላቱ ወሰላም? ሰላሰቱን ኢሎም፣ ሰለስተ ኣለዉ ኢሎም፣ ላ ዩከሊሙሁም ላህ፣ ረበል ዓለሚን ስኒ ደይዛረቦም፣ ላ ዩከሊሙሁም ላሁ የውመ ልቅያማ፣ ረበል ዓለሚን የውመ ልቅያማ ኣይዛረቦምን እዩ። ሊኣኑ ምስ ረቢ ክትዛረብ፣ ሃዛ ካብቲ ዓበይቲ ኒዕማታት ናይ ጀና፣ ንረቢ ክትርኢ፣ ናይ ረቢ ክትሰምዕ፣ ሃዛ ያዕኒ ዓብዪ ኒዕማ እዩ። ገለ ገለ እውን ኣለዉ፣ ረበል ዓለሚን ናብኡ ኣቕርብ ኣቢሉ፣ የውመል ቅያማ ሰቲረካ ነይረ፣ ሕጂ ድማ ኣብ ኣዱንያ ከለኻ፣ ሕጂ ድማ መስቱር ኢኻ ዝብሎም ኣሎ። ኩሉ ሰብ እውን ነፍሰ ወከፍ እውን ሕሳብ ዝግበረሉ ኣሎ ምስ ረቢ። ማ ሚንኩም ሚን ኣሓድን ኢላ ሰዩከሊሙሁ ረብሁ ለይሰ በይነሁ ወበይነሁ ቱርጁማን ኢሎም። ኣብ መንጎኻን ኣብ መንጎ ረብን ተርጓሚ ዘይብሉ ረበል ዓለሚን እውን ክዛረበካ እዩ ማለት እዩ። ላኪን ኣማ ሃኡላእ ፈላ ዩከሊሙሁም፣ ረበል ዓለሚን ኣይዛረቦምን እዩ። ንምንታይ እንተ ደኣ ኢልካ፣ ገደበን ዓለይሂም፣ ረበል ዓለሚን ስለ ዝተቆጥዓሎም። ወላ ዩዘኪህም ኢሎም። ከምኡ እውን ላ ዩጣሂሩሁም፣ ረበል ዓለሚን ኣየንጽሆምን እዩ ኢሎም። ሰለስተ ኣለዉ፣ ረበል ዓለሚን ደይዛረቦም፣ ደየንጽሆም። ሊኣኑ ኣዘካት ማለት ጠሃራ ማለት እዩ። ወለሁም ዓዛቡን ኣሊም፣ ዓቢ መቕጻዕቲ እውን ኣለዎም ኢሎም ኣነቢ ዓለይሂ ሰላቱ ወሰላም። ርኢኻ፣ ላ ዩከሊሙሁም ወላ ዩዘኪህም ወለሁም ዓዛቡን ኣሊም። ሱመ በየነሁም ሰለላሁ ዓለይሂ ወሰለም። እምበኣረይ እዝን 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 መቕጻዕቲ ኣለዎም ምስ በሉ፣ ሕጂ እምበኣረይ መን እዮም እዚኣቶም? ዘከረሁም ነቢ ዓለይሂ ሰላቱ ወሰላም ፈቃል ኡሸይሚጡን ዛኒ ኢሎም። ኡሸይሚጥ ማለት ያዕኒ ስበት ዘለዎ ማለት እዩ። ላኪን ኣናኢሰሞ ምስ ስበቱ እንከሎ ማለት እዩ። ተስቂረን ወተሕቂረን። ኡሸይሚጡን ዛኒ ኣብ ዕብየት ምስ በጽሐ ኣብ ዝሙት ዝወድቕ። እዚ ላ ዩከሊሙሁም ላህ ወላ ዩዘኪህም ወለሁም ዓዛቡን ኣሊም ኢሎም። ወዚና ቀቢሕ እዩ፣ ካብቲ ጽሉእ ዝኾነ ጀሪማ፣ ዓቢ ገበን ዚና እዩ። ነስኣሉላህ ሰላመተ ወልዓፊያ። ወሊዛሊክ ረቡና ዓዘ ወጀል እንታይ ኢሉ? ወላ ተቅረቡ ዚና ኢነሁ ካነ ፋሒሸተን ወሳአ ሰቢላ። ሕማቕ መንገዲ፣ ቀቢሕ ዝኾነ፣ ዙርያኻ ዘበላሹ ዝኾነ፣ ሙጅብ ልልዕቁባ፣ መቕጻዕቲ ናይ ረቢ ዘውርድ ዝኾነ፣ ሕማማት ኣብ ኣዱንያ ከለኻ ኣብ ኣኼራ እውን መቕጻዕቲ ዘለዎ ሓደ ካብቲ ጽሉእ ዝኾነ ዓበይቲ ዘንብታት እዩ። ሚን ከባኢረ ዙኑብ እዩ። እምበኣረይ ኡሸይሚጡን ዛኒ ኢሎም ኣብ ዕብየት ከሎ ኣብ ዝሙት ዝወድቕ፣ ወዓኢሉን ሙስተክቢር። ዓኢል ማለት ፈቂር ማለት እዩ። ስኡን ኮይኑ ድማ ዕቡይ ዝኾነ ሙስተክቢር። ኣልኪብር ትዕቢት ቀቢሕ እዩ፣ ጽሉእ እዩ። ሊኣነ ልኢንሳን መጥሉብ ሚንሁ ተዋዱዕ፣ ወዲ ሰብ ትሕትና ክገብር እዩ ተኣዚዙ። ወተዋዱዕ ሊረቢሂ ስብሓነሁ ወተዓላ፣ ንረቢ ትሕትና ክትገብር፣ ምስ ባሮት ናይ ረቢ፣ ምስ መክሉቂን ተዋዱዕ ክትገብር፣ እዚ እዩ ረቢ ኣዚዙ ማለት እዩ። ወልእስትክባር የሕሚሉ ልኢንሳን ዓለ ልኩፍር፣ ነስኣሉላህ ኣሰላመተ ወልዓፍያ። ኩላ ግዜ ትዕቢት ዘለዎ እንተ ደኣ ኮይኑ፣ ትዕቢት ኣበይ ይወስደካ? መጨረሽኡ ኣብ ክሕደት፣ ኣብ ኩፍር እዩ ዘውድቐካ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ኢነ ለዚነ የስተክቢሩነ ዓን ዒባደቲ ሰየድኹሉነ ጀሃነመ ዳኺሪን ኢሉ። እቶም ትዕቢት ሒዝዎም ዒባዳ ናይ ረቢ ንዒባዳ እምብለይ ዝብሉ ዝኾኑ፣ ዳኺሪን፣ ሳቒሪን፣ ሕሱራት ኮይኖም ኣብ ሓዊ ጀሃነም ክኣትዉ እዮም ኢሉ። ኢዘን ትዕቢት ናብ ኩፍሪ፣ ናብ ክሕደት እዩ ዘብጽሓካ። ወሊዛሊክ ሸይጣን ኣብ ኩፍሪ ዘውደቆ እንታይ ድዩ እንተ ደኣ ተባሂሉ፣ ትዕቢት እኮ እዩ። ኣባ ወስተክበረ ወካነ ሚነል ካፊሪን። ስገዱ ምስ ተባሃሉ ኩሎም ሕራይ ኢሎም ሰጊዶም፣ ኣነ ይሰግድን እየ ኢሉ ትዕቢት ሒዝዎ። ኣነ ደኣኒ ካብ ሓዊ ተኸሊቐ፣ ኣደም ድማ ካብ ጭቃ ተኸሊቑ፣ ነቲ ናይ ጭቃ ንጭቃ ዝተኸለቐ ይሰግድን እየ ኢሉ። ኣባ ወስተክበር፣ ትዕቢት ሒዝዎ። ወካነ ሚነል ካፊሪን። ወቀድ የስተክቢሩ ዓላ ዒባዲላህ። ትዕቢት እንተ ደኣ ትገብር ኮንካ፣ መን ከማይ እንተ ደኣ ትብል ኮንካ፣ ንባሮት ናይ ረብኻ እውን፣ ንባሮት ናይ ረቢ እውን ተነኣእስ እንተ ደኣ ኮንካ፣ ኣነ ካብኦም ንላዕሊ እየ ኢኻ ትብል ዘለኻ ማለት እዩ። ወሃዛ ካብቲ ኣክበሩል ከባኢር እዩ። ወዲ ሰብ ምስ ረቢ ይኹን ምስ ፍጡራት ናይ ረቢ ትሕትና ክገብር እዩ ተኣዚዙ ዘሎ። ሊኣነ ልኪበር፣ ኪብር ድማኒ ትዕቢት ካብ ስኡን ዝኾነ ኢሉ ኣነቢ ዓለይሂ ሰላቱ ወሰላም፣ ኣልዓኢል ሙስተክቢር፣ ዘይብሉ እንከሎ ዝዕበይ፣ ዘይብሉ ስኡን እንከሎ ስኒ ኣብ ኪበር ኣብጺሕዎ ደሎ እንታይ እንተ ደኣ ተባሂሉ ኸባታ ስለ ዘለዎ እዩ ማለት እዩ። ወሊዛሊክ ደለዎ እኮ እቲ ምርካብ ኣብ ምንታይ የውድቐካ እዩ? ኣሕያነን ኣብ ትዕቢት የውድቐካ እዩ። ወላ እንተረኸብካ እውን ትሕትና ግበር፣ ንረቢ ኣመስግን ኢኻ ተባሂልካ። ግን ወዲ ሰብ ገለ ነገር ክህልዎ እንከሎ ኣብ ትዕቢት እዩ ዝኸይድ፣ ክረክብ እንከሎ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ከላ ኢነ ልኢንሳና ለየጥጋ ኣን ረኣሁ ስተቕና። ገለ ነገር ክረክብ እንከሎ ትዕቢት ይገብር ማለት እዩ። ወላኪን ኣልዓኢል፣ እቲ ዘይብሉ ግን፣ ሓንቲ እውን ዘይብሉ ተከቡር ክገብር እንከሎ፣ ፈሃዘ ተከቡር ሚን ባቢ ሰጅየት ልቀቢሓ፣ ሕማቕ ኣብ ልቡ ስለ ዘለዎ ኢዱ ኣብዚ ተከቡር እዚ ኣብጺሕዎ ዘሎ እምበር፣ እንታይ ስለ ዘለዎ እዩ ኸ ዝዕበይ ዘሎ? ወሊዛሊክ እዚ እንታይ ይብሉ ኣለዉ ነቢ ዓለይሂ ሰላቱ ወሰላም? ሰለስተ ሰባት ኣለዉ፣ ላ ዩከሊሙሁም ወላ ዩዘኪህም ወለሁም ዓዛቡን ኣሊም፣ ኣሰቓዪ ዝኾነ መቕጻዕቲ ኣለዎም ኢሎም። ሓደ ኡሸይሚጡን ዛኒ፣ ኣብ ዕብየት እንከሎ ኣብ ዝሙት ዝወድቕ፣ ካልኣይ ድማ ዓኢሉን ሙስተክቢር፣ ዘይብሉ እንከሎ ዝዕበይ ዝኾነ። ሳልሰይቲ ድማ እታ ቀንዲ ምስዚ ናይ ማሕላ ተተሓሕዝ ማለት እዩ። ወረጁሉን ጀዓለ ላሃ ቢዳዓተሁ፣ ሰብኣይ ወይ ሰብ ድማኒ እንታይ ይገብር ማለት እዩ? ንረቢ ስኒ ያዕኒ ከም ንግዱ ዝገበሮ፣ ብማዕና ላ የሽተሪ ኢላ ብየሚን ወላ የቢዑ ኢላ ብየሚን። ክገዝእ ተኾይኑ ይምሕል፣ ክሸይጥ ተኾይኑ ይምሕል። ኣብቲ ኣቕሓ እቲ ሽም ናይ ረቢ ኣእትይዎ ማለት እዩ። ረጁሉን ጀዓለ ላሃ ቢዳዓተሁ። ሃዛ ዓሙን ሊሪጃል ወኒሳእ። ሰብኣይ ረጁሉን ክብል ከሎ ኩሉ ማለት እዩ። ሰብኣይ ይኹን ሰበይቲ ትኹን ኩላ ግዜ ክሸይጥ ይምሕል፣ ክገዝእ ይምሕል ማለት እዩ። ፈመን ጀዓለ ላሃ ቢዳዓተሁ ኣነሁ ላ የሽተሪ ኢላ ብየሚኒሂ ወላ የቢዕ ኢላ ብየሚኒሂ፣ እዚ ካብቲ መቕጻዕቲ ዝወርዶም የውመል ቅያማ እዮም። ወሊዛሊክ እዚ እንታይ ማለት እዩ? ዩክሲሩ ልሓልፍ፣ ማሕላ የብዝሕ ማለት እዩ። ተሃውነን ሸለል ስለ ዝበለ ነቲ ሽም ናይ ረቢ፣ ነቲ ዓዘማ ናይ ረቢ። ፈካነ ጀዛኡሁ ልዕቁበ ሰላሳ። እዘን ሰለስተ መቕጻዕቲ እዚኣተን ነቲ ሱቕ ኢሉ ዝምሕል፣ ክገዝእ ከሎ፣ ክሸይጥ ከሎ፣ እንዳሓሰወ ዝምሕል፣ ማሕላ ደብዝሕ፣ እዚ ዓይነት እዚ መቕጻዕቲ ላ ዩከሊሙሁ ላህ ወላ ዩዘኪህ ወለሁ ዓዛቡን ኣሊም። ረብል ዓለሚን ኣይዛረቦም፣ ኣየንጽሆም፣ ዓብዪ መቕጻዕቲ ዘውርደሎም እዮም ኢሉ ረቡና ዓዘ ወጀል። ወሊዛሊክ ረቡና ዓዘ ወጀል ከምኡ ዓይነት እንታይ ኢሉ ብቁርኣን? ኢነ ለዚነ የሽተሩነ ቢዓህዲ ላሂ ወኣይማኒሂም ተመነን ቀሊላ ኡላኢከ ላ ኸላቀ ለሁም ፊል ኣኺራ፣ ላ ነሲባ ለሁም ማለት እዩ። ኢነ ለዚነ የሽተሩነ ቢዓህዲ ላህ ወኣይማኒሂም ተመነን ቀሊላ፣ ናይ ኣዱንያ ጥቕሚ ደልዮም፣ ያዕኒ፣ እቲ ዓዘማ ናይ ረቢ ክብረት ዘይፈልጡ ዝኾኑ፣ ኡላኢከ ላ ኸላቀ ለሁም ፊል ኣኺራ፣ ኣብ የውም ኣልቅያማ ላ ኸላቀ ለሁም ማለት ላ ነሲባ ለሁም፣ ዕድል ርሕሰት የብሎምን ማለት እዩ። ወላ ዩከሊሙሁም ላህ ወላ የንዙሩ ኢለይህም የውም ኣልቅያማ ወላ ዩዘኪህም ወለሁም ዓዛቡን ኣሊም። እዚ ዓብዪ መቕጻዕቲ ኣለዎ። ኢዘን ኣልዋጅብ ዓለ ልሙስሊም፣ ኣስላማይ ክኾኖ ዘለዎ እንታይ እንተ ደኣ ኢልካ፣ ኣወለን ኣን የስዱቅ ፊ ሙዓመለትሂ መዓ ናስ ፊ በይዕሂ ወሽራኢሂ፣ ኣብ ንግዲ ኣብ ትሸጠሉ ኣብ ትገዝኣሉ ሳድቕ ክትከውን ኣለካ፣ ሓቀኛ ክትከውን ኣለካ። والدنيا مهما حصل منها فإنها لا تغنيه عن الآخرة። ኣዱንያ ወላ ተረኸብካ ዝኾነ ይኹን ናይ ኣኼራ ንሱ እዩ እቲ ቀንዲ ዘገድሰካ። والكسب الحلال፣ እቲ ብሓላል ተምጽኦ መኽሰብ ድማኒ፣ وإن كان يسيرا ወላ ይውሓድ፣ فإن فيه البركة وفيه الخير። ኸይር ዝርከበሉ፣ በረካ ዝርከበሉ በቲ ሓቂ ጥራሕ እዩ። ብሓሶት እንተ ደኣ ኣኪብካዮ እውን፣ ብማሕላ እንተ ኣኪብካዮ እውን፣ ወይ ረቢ መጥፍኢ ክገብረሉ እዩ፣ ወይ ድማኒ በረካ ዘይብሉ ክኸውን እዩ ማለት እዩ። والكسب الحرام وإن كثر فهو ممحوق لا خير فيه። ናይ ሓሶት እንተ ደኣ ኮይኑ፣ እዚ ኸይር የብሉን፣ ከምኡ ድማኒ በረካ የብሉን ማለት እዩ። إذن وجوب تعظيم اليمين بالله፣ ማሕላ ከተኽብር እዩ ዘለካ። ምምሓል ብቐሊል ክትምሕል የብልካን። እዚ ሓደ ካብቲ ዓዘማ ናይ ተውሒድ፣ መቓም ናይ ረቢ ምፍላጥ ማለት እዩ። لأن تعظيمها كمال في توحيد العبد። እንተ ደኣ ማሕላ ሰብ ምሒሉ ኣብታ ማሕልኡ፣ ከምዚ ክትገብር ኣለካ፣ ያዕኒ ምሒለ እየ፣ ከምዚኣ ክትገብረለይ ኢኻ ተኢሉካ፣ ሕራይ ክትብል ኣለካ ማለት እዩ። لأنه ብሽም ረቢ እዩ ጸዊዑ ደሎ። እዚ እቲ ክብረት ናይ ረቢ ምፍላጥ ማለት እዩ። النهي عن كثرة الحلف፣ ሱቕ ኢልካ ድማኒ ከተብዝሕ የብልካን ማሕላ። ምብዛሕ እውን፣ እዚ እውን ጉድለት ናይ ኢማን እዩ። لأن من كثر حلفه كثر كذبه። ኩላ ግዜ እንተ ደኣ ትምሕል እንተ ደኣ ኮይንካ፣ ኣብ መንጎ ሓሶት ክትሕሱ ኢኻ ማለት እዩ። ምምሓል ምብዛሕ ድማኒ ዓዘማ ናይ ረቢ ዘይምፍላጥ እዩ። ولذلك ربنا عز وجل ولا تطع كل حلاف مهين ኢሉ። ሓላፍ ማለት ማሕላ ደብዝሕ ማለት እዩ። ويحلفون على الكذب وهم يعلمون ኢሉ፣ እንዳፈለጡ ድሕስዉ ኢልዎም ነቶም ሙናፊቂን። ከምኡ እውን في الحديث፣ ኣብዚ ሓዲስ እዚ እንታይ ኢና ንርዳእ? على أن الصدق وتعظيم اليمين سبب للبركة። ሓቀኛ ምዃን፣ أن الصدق وتعظيم اليمين፣ ንማሕላ እውን ምኽባር፣ እዚ በረካ ደምጽኣልካ እዩ ማለት እዩ። وأن الكذب والتهاون باليمين سبب لمحق البركة። ምምሓል ተማሒሉካ ከሎ ብረቢ ድማኒ ደይ ምኽባር ነቲ ማሕላ፣ እዚ በረካ ዝርፈዓሉ፣ በረካ ዝለዓለሉ እዩ ማለት እዩ። إذن እቲ ማሕላ ዓብይ ደረጃ ከም ዘለዎ ክንፈልጥ ኣለና ማለት እዩ። ከምኡ እውን في الحديث دليل على أن الوعيد الشديد في حق من أكثر من الحلف وأن هذا من الكبائر። ዓብይ መጠንቀቕታ እዮም ነቢ عليه الصلاة والسلام ዝብሉና ዘለዉ። እቲ መመሊሱ ዝምሕል፣ ክገዝእ ከሎ፣ ክሸይጥ ከሎ፣ لا يكلمهم الله ولا يزكيهم ولهم عذاب أليم ክበሃል ከሎ፣ وعيد شديد፣ ዓብይ መቕጻዕቲ ከም ዘለዎ የረድኣና። እዚ ድማኒ ካብቲ ዓበይቲ ዘንብታት እዩ። ናይ ኢማን ጉድለት እዩ። ንረቢ ሽም እንዳዘከርካ ናይ ንግድኻ ክትገብር፣ እዚ ሓደ ካብቲ كبائر الذنوب እዩ። في الحديث دليل على أن الكبائر بعضها أشد من بعض። ዘንቢ ክበሃል እንከሎ ደረጃታት ኣለዎ። ዓብይ ዘንቢ ኣሎ፣ ንእሽተይ ዘንቢ ኣሎ። وإن كان ወላ ካብ ንእሽተይን ካብ ዓብይን ክትርሕቕ ድግባእ እኮ እንተኾነ፣ እቲ ዓበይቲ ድማ ብዝያዳ ክትጥንቀቐሉ ኣለካ ማለት እዩ። ሓዲስ ኣሎ፣ ነዊሕ ሓዲስ እዩ። النبي عليه الصلاة والسلام ብዛዕባ እቲ ዝነበርዎ ዘመን እቲ ዝበለጸ ምዃኑን፣ ከምኡ ድመጽእ ግዜ ድማኒ ብዳሕራይ ግዜ ድመጽእ ይብሉ ነቢ عليه الصلاة والسلام። እዚ ካብቲ أعلام النبوة ብልዎ ናይ ድመጽእ ብዙሕ ነገራት ነቢ عليه الصلاة والسلام ተዛሪቦም ኣብቲ ግዜኦም ከለዉ። ከምዝን ከምዝን ድበለ ክመጽእ እዩ ዝበልዎ ኩሉ ድማ ተረኺቡ። ሓደ ካብቲ ነቢ عليه الصلاة والسلام ካብቲ ምልክታት ናይ يوم القيامة ክመጽእ እዩ ዝበልዎ كثرة الحلف እዩ። ሰባት ማሕላ የብዝሑ ማለት እዮም። ከምኡ ድማኒ ምስክር ኩን ከይበልካዮ ከለኻ ኣነ ክምስክረልካ እየ ይብል። ንምስክርነት ከም ቀሊል ይርእይዎ፣ ንማሕላ ከም ቀሊል ዝርእይዎ ግዜ ክመጽእ ኢሎም النبي عليه الصلاة والسلام። إذن እቲ ዝነበርዎ ነቢ عليه الصلاة والسلام ዓዘማ ናይ ረቢ፣ ክብረት ናይ ረቢ ዝነበሮ እዩ። እንተ ደኣ ሓደ ሰብ ምሒሉ፣ በታ ዝመሓላ ብኣ እዩ ክቕጽል ዘለዎ ማለት እዩ። ምናልባሽ እውን ምሒሉ፣ ወላሂ ተጣዒሰ እንዲ ኣነ ደኣ ኢሉ፣ እታ ዝመሓልክዋ ስኒ ኣጣዒሳትኒ ኣላ እሞ፣ እንታይ ክገብር እንድሕር ኢሉ፣ እምበኣረይ እንተ ደኣ ጣዕሳ ጌርካ፣ እሞ ድማ ናብቲ ምሒልካዮ ዝነበርካ ናብኡ ክትወርድ እንተ ደኣ ደሊኻ፣ ናብኡ ክትምለስ እንተ ደኣ ደሊኻ፣ መጀመርያ ከፋራ ግበር ኢኻ። እቲ ዝመሓልካዮ ቀሊል ኣይኮነን፣ ሽም ረቢ ኢኻ ዘኪርካ። እሞ እንተ ደኣ ክኢልካ፣ 10 መሳኪን ተብልዕ፣ ወይ ን10 መሳኪን ትኸድን፣ ወይ ድማ ኣብ ባርነት ደሎ ካብ ባርነት ነጻ ትብሎ። እዚ እንተ ደኣ ዘይክኢልካ፣ ሰለስተ መዓልቲ ክትጸውም ኣለካ። እዚ እቲ ከፋራ ናይቲ ማሕላ ማለት እዩ። ኢዘን ማሕላ ከም ቀሊል ክንሪኦ የብልናን፣ ዓብዪ ነገር እዩ። እዚ ዓዘማ ዕብየት ናይ ረቢ ዝሕብር እዩ። ድኾነ ሰብ ብቐሊል ዘይምሕል እንተ ደኣ ኮይኑ፣ እዚ ክብረት ናይ ረቢ ስለ ዝፈልጥ እዩ። ونسأل الله عز وجل أن يوفقنا لما فيه الخير والصلاح. وصلى الله وسلم على نبينا محمد.